ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ረቡዕ 15 ሚያዝያ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዓም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ክቐድም። ላዕለዋይ ልኡኽ ኤርትራ ምስ ዝተፈላለዩ ሚኒስትራት ግብጺ ኣብ ምድንፋዕ ሽርክነታዊ ምትሕግጋዝ ተዘራሪቡ። ኣብ ፕሮጀክት ሕርሻ ከርከበት ልምዓት ማንጎስ ጽቡቕ ምህርቲ ክሕፈሶ ከም ዝጀመረ ተገሊጹ። ኣብ ኣለቡ ተደኪኑ ዝርከብ ዝሑል መኽዘን ኣብ ምዕቃብ ሕርሻዊ ፍርያት ልዑል ኣስተዋጽኦ ይገብር ኣሎ። ኣሜሪካ ኣስታት 10,000 ተወሰኽቲ ወታደራት ናብ ዞባ ማእከላይ ምብራቕ ከም እትልእኽ ገሊጻ። ጀርመንን ዩክሬንን ኣብ ወታደራውን ጸጥታውን ምትሕግጋዝ ዘተኮረ ስምምዕ ተፈራሪመን። ኣሜሪካ ኣብ ባሕሪ ካሪብያን ተካይዶ ንዘላ ወታደራዊ ስርሒት ከም እተስፍሖ ኣፍሊጣ። ናብ ዝርዝሩ ክንሰግር፣ ብሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ሚኒስተር ንግድን ኢንዱስትሪን ኣቶ ነስረዲን ሳልሕን ዝቖመ ላዕለዋይ ልኡኽ መንግስቲ ኤርትራ ኣብ ሪፓብሊክ ግብጺ ዝገበሮ ዘሎ ርክባት ብምቕጻል፣ ሎሚ 15 ሚያዝያ ምስ ሚኒስተር መጓዓዝያ ሌተና ጀነራል ካምል ኣልወዚር፣ ሚኒስተር ኤሌክትሪሲቲን ተሃዳሲ ጸዓትን ዶክተር መሓሙድ ዕስመት፣ ሚኒስተር ሕርሻን መሬትን ዓልኣዲን ፉሩቕ፣ ከምኡውን ኣካየድቲ በዓል መዚ መድሃኒትን ዝተፈላለያ ኩባንያታትን ኣብ ምዕዛዝ ሽርክነታዊ ምትሕግጋዝ ዘትዩ። ኣብቲ ርክባት ኣብ መንጎ ክልቲኤን ሃገራት ክካየድ ብዛዕባ ዝኽእል መጓዓዝያ ባሕሪ፣ ምውሓስ ቀረብ ኣገልግሎት ኤሌክትሪሲቲን ተመክሮ ተሓዳሲ ጸዓትን፣ ኣብ መዳይ ምኽዕባትን ምምስራሕን ሕርሻዊ ምህርቲ ክግበር ብዛዕባ ዝከኣል ምትሕግጋዝ፣ ከምኡውን ንግዳዊ ዝምድናታት ንምዕዛዝ ብስፍሓትን ዕምቆትን ተዘትዩ። ላዕለዋይ ልኡኽ ኤርትራ ኣቐዲሙ እውን ብ14 ሚያዝያ ምስ ሚኒስተር ኢንዱስትሪ ኻልድ ሃሽም፣ ብ13 ሚያዝያ ድማ ምስ ሚኒስተር ጉዳያት ወጻኢ ዶክተር በድል ዓብድልዓጢን ሚኒስተር ወፍርን ናይ ወጻኢ ንግድን ዶክተር መሓመድ ፈሪሕ ሳልሕን ኣብ ምድንፋዕ ቁጠባዊ ዝምድናታት ምዝታዩ ዝዝከር እዩ። ብዘይካዚ ምስ ሓለፍቲ ፍርያት ግብጺ ዘላልን ንሰደድ ዘተባብዕን ትካል ንግዳዊ ኣገልግሎት ኣብ ውሽጢ ግብጽን ወጻእን ዓበይቲ ሕርሻዊ፣ ኢንዱስትርያውን ልምዓታውን ንጥፈታት ዘሰላስል መንግስታዊ ትካል፣ በዓል መዚ መጻኢ ግብጺ፣ ከምኡውን ኣመሓደርቲ ማእከላይ ባንክን ሃገራዊ ባንክን ግብጺ በብጽላቱ ኣብ ዝገበሮ ምይይጥ ኣብ ናይ ሓባር መረዳእታ ተበጺሑ ኣሎ። ናብ ካልእ ዜና ምስ ንሰግር፣ ኣብ ፕሮጀክት ሕርሻ ከርከበት ኣብ ልዕሊ 200 ሄክታር ዝካየድ ዘሎ ልምዓት ማንጉስ ጽቡቕ ምህርቲ ክሕፈሶ ከም ዝጀመረ ተገሊጹ። ወኪልና ቀዳዊት ተወልደን ዘዳለዎ ጸብጻብ ኣሎ፣ ሚካኤል ሓድጎ ከቕርቦ እዩ። ኣብ ፕሮጀክት ሕርሻ ከርከበት ልምዓት ማንጎስ ብምስፋሕ ምህርቱ ንምዕባይ ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ምህላዉ ኣካየድቲ ስራሕን ሰራሕተኛታትን ገሊጾም። ኣካያዲ ስራሕ ሕርሻታት ሰሜናዊ ምዕራብ ጋሽ ባርካ ኣቶ ገብረቃል ኣረንያስ ኣብ ዝሃቦ ሓበሬታ፣ ፈተነ ማንጎስ ኣተባባዒ ውጽኢት ስለ ዝተረኽቦ ብዝሰፍሐ ንምልምዑ ይስራሕ ከም ዘሎ ብምጥቃስ፣ ኣብዚ ግዜ እዚ ኣብ ከርከበት ኣብ 200 ሄክታር ኣስታት 20,000 ተኽሊ ማንጎስ ለሚዑ ኣብ ጽቡቕ ደረጃ ከም ዝበጽሐን ፍረ ክህብ ከም ዝበቕዐን፣ 5,000 ተወሳኺ ፈልስታት ንምትካል ድማ ምድላዋት ከም ተጻፈፈ ኣብሪሁ። ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ገብረማርያም መሓሪ ብወገኑ፣ ዲጋ ከርከበት ኣዋህሊልዎ ዘሎ ማይን ተዋዲዱ ዘሎ ሕርሻዊ ትሕተ ቅርጽን ርሒብ ናይ ልምዓት ባይታ ፈጢሩ ብምህላዉ፣ ምስቲ ከባቢ ዝሰማማዕ ዓይነት ፍረታትን ናይ ቅብኢ ኣዝርእትን ብምጽናዕ፣ ብዝሰፍሐ ንምልማዕ ቀዳምነት ተዋሂብዎ ይስራሓሉ ከም ዘሎ ሓቢሩ። ብፍላይ ማንጎስ ጽቡቕ ውጽኢት ስለ ዝተረኽቦ፣ ኣብ 2017 ብውሱን መጠን ዝተጀመረ ስራሕ ብዕቱብ ተታሒዙ ብቐጻሊ ይሰፍሕ ምህላዉ ኣረዲኡ። ሞያውያንን ነበርትን ብግዲኦም ዝካየድ ዘሎ ሕርሻዊ ልምዓት ብሓፈሻ፣ ምስፋሕ ፍረታትን ናይ ቅብኢ ዘራእትን ድማ ብፍላይ፣ እቲ ከባቢ ንልምዓት ማንጎስ፣ ጡጥን ሱፍን ኣዝዩ ምቹእ ምዃኑ ዘረጋግጽ ከም ዝኾነ ብምሕባር፣ ፕሮጀክት ሕርሻ ከርከበት ናይ ልምዓት ተመክሮ ዝድልብሉ ዕድል ፈጢሩሎም ምህላዉ ገሊጾም። ኣብ ኣለቡ ንኡስ ዞባ ሃይኮታ ተደኲኑ ዝርከብ ዝሑል መኽዘን ኣብ ሕርሻታት ኮርፖሬሽን ዝራእትን ጥሪትን ጋሽ ባርካ ንዝፈሪ ሕርሻዊ ምህርቲ ኣብ ምዕቃብ ልዑል ይገብር ከም ዘሎ ተገሊጹ። ኣካያዲ ስራሕ እቲ ትካል መሃንድስ ሳልሕ ሓምድ ንኤሪና ኣብ ዝሃብዎ ሓበሬታ፣ ዝሑል መኽዘን ኣለቡ ኣካል ናይቲ ኣብ ዞባ ጋሽ ባርካ ዝተመስረተ ኣግሮ ኢንዱስትሪያዊ ትካላት ኮይኑ፣ ኣብ ሕርሻታት ኮርፖሬሽን ዝራእትን ጥሪትን ንዝፈረየ ሕርሻዊ ምህርቲ፣ ብፍላይ ድማ ኣብ ፋብሪካታት ባናቶምን ኣፊምቦልን ዝተመስርሐ ሳልሳ ብምዕቃብ ውሑስ ቀረብ ከም ዝገብር ኣረዲኡ። እቲ ትካል 2000 ቶን ዝግመት ሕርሻዊ ፍርያት ናይ ምዕቃብ ዓቕሚ ከም ዘለዎን ክሳብ ትሕቲ ኣሉታ 25 ዲግሪ ሴንቲግሬድ ዝበጽሕ ዛሕሊ ከመንጩ ከም ዝኽእል ብምግላጽ፣ ሕርሻዊ ፍርያትን ውጽኢት ዓሳን ጥሪትን ተቐቢሉ ብውሑስ ኣገባብ ክዕቅብን ናብ ተጠቃምነት ከውዕልን ስለ ዝኽእል፣ ሓረስቶት ክጥቀምሉ ኣተሓሳሲቡ። ኣብቲ ትካል ዝነጥፉ ኣባላት ብወገኖም፣ ዝሑል መኽዘን ኣለቡ ኣብ ርእሲ እቲ ሕርሻዊ ፍርያት ተቐቢሉ ናይ ምዕቃብ ኣስተዋጽኦ፣ መንእሰያት ሞያዊ ብቕዓቶም ዘዕብዩሉን ተመክሮ ዝድልብሉን ባይታ ፈጢሩ ምህላዉ ብምጥቃስ፣ ዓበይቲ ሓረስቶት ነቲ ዕድል ክጥቀምሉ ጸዊዖም። ኣብ ንኡስ ዞባ ተሰነይ ኣብ ተሳታፍነት ሕብረተሰብ ኣብ ተጠቃምነት ጸጋታት ባሕሪ ዘተኮረ ሰሚናር ተኻይዱ። ጸብጻብ ወኪል ኤሪና ኣማኑኤል ተስፋይ፣ እስቲፋኖስ ግርማይ ከቕርቦ እዩ። ሓላፊ ጨንፈር ሚኒስትሪ ሃብቲ ባሕሪ ዞባ ጋሽ ባርካ ኣቶ ብርሃነ ተኽለ፣ ኣብ ንኡስ ዞባ ተሰነይ ተሳታፍነት ሕብረተሰብ ኣብ ተጠቃምነት ጸጋታት ባሕሪ ንምብራኽ ዝዓለመ ሰሚናር ኣካይዶም። ምስ ተቐማጦን ወነንቲ ትካላትን ኣብ ዘካየዶ ርክብ ኣቶ ብርሃነ፣ ገማግም ቀይሕ ባሕሪ ኤርትራ ብርክት ዝበለ ህይወታውያን ዘይህይወታውያን ጸጋታት ከም ዝርከቦ ብምጥቃስ፣ ሚኒስትሪ ሃብቲ ባሕሪ መረዳእታ ህዝቢ ብምዕባይ ኣብ ረብሓ ሓፋሽ ዝውዕለሉ መዳያት ንምንዳይ ይሰርሕ ከም ዘሎ ገሊጾም። ጸጋታት ባሕሪ ናብ ኩሉ ክፋል ሕብረተሰብ ንኽባጻሕ ዝተፈላለዩ ንጥፈታት ይካየድ ከም ዘሎ ብምሕባር ድማ፣ ዓሳ ምስ ዘለዎ ሃብታም መኣዛዊ ትሕዝቶ ዝበዝሐ ክፋል ሕብረተሰብ ብቐረባ ዝረኽበሉ ኣገባባት ንምፍጣር ጻዕርታት ይካየድ ከም ዘሎ ኣረዲኦም። እቲ ጨንፈር ኣብ ዲጋታት ዓሳ ናይ ምርባሕ ሓላፍነት ወሲዱ ይነጥፍ ከም ዘሎ ብምብራህ ድማ፣ ኣብ ከባቢ ዲጋታት ዝነብሩ ዜጋታት ተጠቀምቲ ናይቲ ዕድል ኮይኖም ከም ዘለዉ ሓቢሮም። ተጠቃምነት ኬሚካላዊ ድኹዒ ንምውጋድ፣ ሚኒስትሪ ሃብቲ ባሕሪ ምስ ሚኒስትሪ ሕርሻ ብምውህሃድ፣ ካብ ጻህያይ ባሕሪ ዝዳሎ ባህርያዊ ድኹዒ ንምዝርጋሕ ይሰርሕ ከም ዘሎ፣ ሓረስቶት ኣብ ግራውቶም ዘካይድዎ ፈተነ ድማ ኣድማዒ ምዃኑ ከም እተረጋገጸ ብምሕባር፣ ተጠቃሚ እኹል ባህርያዊ ድኹዒ ብቐረባ ዝረኽበሉ ባይታ ንምፍጣር ኣካል ናይቲ መደብ ከም ዝኾነ ኣብሪሆም። ኣብ መወዳእታ፣ ንኣገዳስነት ኣዮዲን ዝተሓወሶ ጨው ኣብ ጥዕና ዝምልከት መብርሂ ድሕሪ ምሃብ፣ ህዝቢ ኣዮዲን ዘለዎ ጨው ክጥቀም ኣተሓሳሲቦም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብወገኑ፣ ሚኒስትሪ ሃብቲ ባሕሪ ህዝቢ ጸጋታቱ ኣለልዩ ኣብ ጥቕሚ ንኸውዕሎ ንዝገብሮ ዘሎ ጻዕሪ ብምምስጋን፣ ብሞያውያን ዝወሃብ ሓበሬታ ብግቡእ ክስርሓሉ ኣዘኻኺሮም። ተምሃሮ ኣሕደርቲ ኣብያተ ትምህርቲ ስነ ኪነት ዊና ናቕፋን ሓጋዝን ምስ ቤት ጽሕፈት ሃማመተኤ ንኡስ ዞባ ናቕፋ ብምትሕብባር ናብ ታሪኻዊ ቦታታት የማናይ ግንባር ናቕፋን ጅግንነት ዝተፈጸመሉ ካልእ ከባቢታትን መደብ ትረኻን ዋርሳን ዘጠቓለለ ዑደት ወዲቦም። ሓላፊ ሃማመተኤ ኣብ ንኡስ ዞባ ናቕፋ ኣቶ ኣሕመድ ዒሳ ኣብ ዘስምዖ ቃል፣ ተምሃሮ ታሪኾም ከም ዝፈልጡ ምግባር ካብ ቀንዲ ተልእኾታት ማሕበር ከም ዝኾነ ብምጥቃስ፣ ኣብ እዋን ሓርነታዊ ቃልሲ ታሪኽ ናብ ዝተፈጸመሎም ቦታታት ብኣካል ምብጻሕ ታሪኽካ ብቐረባ ክትፈልጥ ከም ዝሕግዝ ኣብሪሁ። ኣዛዚ መደበር ፖሊስ ንኡስ ዞባ ናቕፋ ገዲም ተጋዳላይ ካፕተን መብራህቱ የማነ ብወገኑ፣ ንተሳተፍቲ ብዛዕባ እቲ ከባብን ኣብኡ ዝተፈጸመ ቅያታትን ብሓፈሻ፣ ከምኡ'ውን ንሓፈሻዊ ኣተሓሕዛን ኣቃውማን ግንባር ናቕፋ ዝተገብረ ምርብራባትን ዝተኸፍለ መስዋእትን ኣመልኪቱ ሰፊሕ መብርሂ ሂቡ። ካፕተን መብራህቱ ኣስዒቡ፣ ብኸቢድ መስዋእቲ ዝተረጋገጸትን ዝተዋሕሰትን ናጽነት ንዘለኣለም ተዓቂባ ንኽትነብር፣ መንእሰያት ተምሃሮ ታሪኽን ክብርታትን ሕብረተሰቦም ብግቡእ ክፈልጡ፣ ተወዲቦም ኣብ ታሪኻዊ ቦታታት ዑደት ከካይዱ፣ ከምኡ'ውን ንዝተሓልፈ ከቢድ መድረኻት ክግንዘቡ ተማሕጺኑ። ተሳተፍቲ ብወገኖም፣ ከምዚ ዝኣመሰለ መደባት ንኹሉ ዜጋ ብሓፈሻ፣ ንመንእሰያት ተምሃሮ ድማ ብፍላይ ኣገዳስነቱ ልዑል ስለ ዝኾነ፣ ብስሩዕ ክካየድ ተላብዮም። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣስታት 10,000 ተወሰኽቲ ወታደራት ናብ ዞባ ማእከላይ ምብራቕ ከም እትልእኽ ማእከላይ እዚ እታ ሃገር ሓቢሩ። እዚ ኣብቲ ዞባ ምስ ዘሎ ልዕሊ 50,000 ሰራዊት እታ ኣሜሪካ ተጸንቢሩ ንጥፈታቱ ከም ዝሰላሰል ዝተነገረ ሰራዊት፣ ረብሓታት ኣሜሪካ ንምውሓስ፣ ብቐንዱ ከኣ ኣብ ልዕሊ ኢራን ጸቕጢ ንምፍጣር ዝዓለመ ምዃኑን ኣብ ዝመጽእ ቀረባ መዓልታት ከም ዝትግበርን ተገሊጹ ኣሎ። እስራኤል ኣብ ወሽመጥ ቓዛ ስርሒት ካብ እተበግስን ኣሜሪካን እስራኤልን ኣብ ልዕሊ ኢራን መጥቃዕትታት ካብ ዝጅምራን ንደሓር፣ ምምሕዳር ፕሬዚደንት ትራምፕ ንቁጽሪ ሰራዊትን ኣጽዋርን ኣብቲ ዞባ ብቐጻሊ የዕብዮ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ምስ ኢራን ዝካየድ ካልኣይ ዙርያ ዝርርብ ኣብ ዝመጽእ ክልተ መዓልታት ኣብ ከተማ ኢስላማባድ ፓኪስታን ክጅምር ከም ዝኽእል ኣሚቱ። ፕሬዚደንት ዝሓበረ፣ ኣብ ዝሓለፈ ቀዳመ ሰንበት ኣብ መንጎ ወከልቲ ኣሜሪካን ኢራንን ኣብ ፓኪስታን ዝተኻየደ ዝርርብ ብዘይስምምዕ ድሕሪ ምዝዛሙ፣ ሰራዊት ኣሜሪካ ካብን ናብን ወደባት ኢራን ንዝንቀሳቐሳ ንግዳውያን መራኽብ ኣብ ዝዓግተሉ ዘሎ እዋን እዩ። በቲ ዝተወስደ ስጉምቲ፣ ብማያዊ ኣካል ካብን ናብን ኢራን ዝካየድ ንግዳዊ ንጥፈታት ጠቕሊሉ ደው ከም ዝበለ እዩ ፕሬዚደንት ትራምፕ ዝሕብር ዘሎ። ብኻልእ ወገን፣ እስራኤልን ሊባኖስን ትማሊ 14 ሚያዝያ ኣብ ከተማ ዋሽንግተን ዲሲ ብደረጃ ኣምባሳደራት ታሪኻዊ ተባሂሉ ዝተገልጸ ቀጥታዊ ዝርርብ ኣካይደን። ኣብቲ ንልዕሊ 2 ሰዓታት ዝቐጸለን ብጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ዝተመርሐን ዘተ፣ ኣምባሳደር እስራኤል ኣብ ኣሜሪካ የኪኤል ሌተርን ኣምባሳደር ሊባኖስ ኣብ ኣሜሪካ ናዳ ሓማዴን ተሳቲፎም ነይሮም። ኣብቲ ርክብ፣ እስራኤል ጉዳይ ጸጥታ ቀዳምነት ከም ዝወሃቦ ብምግላጽ፣ ምንቅስቓስ ሕዝቡላህ ዕጥቁ ክፈትሕ ክትጽውዕ እንከላ፣ ሊባኖስ ብወገና ፈለማ ህጹጽ ምቁራጽ ተኹሲ ክካየድን ተፈጢሩ ዘሎ ከቢድ ሰብኣዊ ቅልውላው ንምፍታሕ ዝተጨበጠ ስጉምትታት ክውሰድን ሓቲታ። ይኹን እምበር፣ ክልቲኦም ወገናት እቲ ዘተ ሃናጺ ምንባሩ ብምግላጽ፣ ኣብ ዝተሰማምዑሉ ግዜን ቦታን ዝርርብ ንምቕጻል ኣብ ምርድዳእ በጺሖም ኣለዉ። ላዕለዎት ሰበ ስልጣን እስራኤልን ሊባኖስን ቀጥታዊ ዘተ ከካይዱ ድሕሪ 1993 እዚ ናይ ፈለማ እዩ። ጀርመንን ዩክሬንን ኣብ ወታደራውን ጸጥታውን ምትሕግጋዝ ዘተኮረ ስምምዕ ትማሊ 14 ሚያዝያ ተፈራሪመን። እቲ ውዕል ምፍራይ ጸረ ሚሳይልን ድሮናትን ከም ዘጠቓልል ፕሬዚደንት ዩክሬን ቮሎዲሚር ዘለንስኪን ቻንስለር ጀርመን ፍሬድሪክ መርዘን ኣብ ከተማ በርሊን ኣብ ዘካየድዎ ርክብ ገሊጾም። እቲ ወታደራዊ ውዕል ዩክሬን ኣቐዲማ ምስ ሃገራት ኤውሮጳ ካብ ዝኸተመቶ ተመሳሳሊ ውዕላት እቲ ዝዓበየ ምዃኑ እዩ ዝሕበር ዘሎ። ብዘይካዚ፣ ጀርመን ኣብ ዳግመ ህንጸት ብኲናት ዝዓነወ ትሕተ ቅርጺ ዩክሬን ከም እትተሓጋገዝ ኣፍሊጣ። ጀርመን ንኣሜሪካ ተኸቲላ ንዩክሬን ዝዓበየ ወታደራዊ ደገፍ ዝገበረት ምዃና ዝጠቐሱ ጸብጻባት፣ ካብ 2022 ንደሓር ኣስታት 65 ቢልዮን ዶላር ዝግመት ሓገዝ ከም ዝለኣኸት የረድኡ። መንግስቲ ጀርመን ንዓመተ 2026 ዝኸውን ካብ ዝሰልዖ ልዕሊ 500 ቢልዮን ዩሮ፣ እቲ ኣስታት 12 ቢልዮን ዶላር ናብ ዩክሬን ከም ዘቕንዖ ምግላጹ ዝዝከር እዩ። እዚ ከምዚ ኢሉ እንከሎ፣ ኖርዌይን ኣብ መዳይ ጸጥታን ምክልኻልን ዘካየድኦ ምትሕብባር ንምሕያል ዝዓለመ ሓበራዊ ስምምዕ ተፈራሪመን። ብመሰረት እቲ ስምምዕ፣ ኖርወይ ኣብ ዩክሬን ንዝካየድ ምፍራይ ሰብ ኣልቦ ነፈርቲ ፋይናንሳዊ ደገፍ ከም እትገብር ቃል ክትኣቱ እንከላ፣ ዩክሬን ብወገና ኣብ ኲናት ዘጥረየቶ ናይ ስርሒት ተመክሮን ቴክኖሎጂያዊ ርድኢትን ምስ ኖርወይ ክትካፈል ተሰማሚዓ ኣላ። ብዘይካዚ፣ ኖርወይ ኣብዚ ዓመት እዚ 9 ቢልዮን ዶላር ዝግመት ወታደራዊ ደገፍ ናብ ዩክሬን ከም እትልእኽ፣ ክሳብ 2030 ድማ ናብ ኣስታት 28 ቢልዮን ዶላር ከም እተብሎን ቃል ኣትያ ኣላ። ኣሜሪካ ኣብ ባሕሪ ካሪብያን ተካይዶ ንዘላ ዘይሕጋዊ ምስግጋር ዕጸ ፋርስ ንምግታእ ዝዓለመ ወታደራዊ ስርሒት ከም እተስፍሖ ኣፍሊጣ። ነቲ መደብ ንምትግባር ሃገሩ ተወሰኽቲ መራኽብን ሰራዊትን ናብቲ ከባቢ ከም እትልእኽ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሩ ኣሎ። እቲ ስርሒት ንኣሜሪካ ጥራይ ዘይኮነ፣ ጸጥታ ሃገራት ላቲን ኣሜሪካ ከይተረፈ ዘርብሕ ምዃኑ ዝገልጽ ፕሬዚደንት ዶናልድ ትራምፕ፣ እተን ሃገራት ኣብቲ ስርሒት ክተሓባበራ ጸዊዑ። ይኹን እምበር፣ ብርክት ዝበላ ሃገራት እቲ ዞባ፣ እቲ ስርሒት ንንግዳውን ጸጥታውን መዳያት ብኣሉታ ይጸልዎ ከም ዘሎ ብምጥቃስ ክቃወምኦ ጸኒሐን ኣለዋ። ኣሜሪካ ካብ ወርሒ መስከረም 2025 ኣብ ባሕሪ ካሪብያንን ምብራቓዊ ሰለማዊ ውቅያኖስን ብእተካይዶ ዘላ ወታደራዊ ስርሒት 175 ገበነኛታት ምስግጋር ዕጸ ፋርስ ከም ዝቐተለት ክትሕብር እንከላ፣ ኣብቲ ገበናት ከም ዝነጥፉ ዝገለጸተን ዓሰርተታት ጀላቡ ከም ዘዕነወት እውን ገሊጻ። ሩስያ ናብ ህዝባዊት ሪፓብሊክ ቻይና ንእትገብሮ መጠን ሰደድ ነዳዲ ክብ ከም እተብሎ ሓቢራ። እዚ ዝተሓበረ ኣብ ቻይና ናይ ክልተ መዓልታት ምብጻሕ ዝፈጸመ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 14 ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። እቲ ዝውሰኽ መጠን ፕሬዚደንት ሩስያ ቭላድሚር ፑቲን ኣብ መፋርቕ ናይዚ ዓመት ኣብ ቻይና ከካይዶ ወጢኑ ዘሎ ዑደት ክግለጽ ከም ዝኽእል ሚኒስተር ላቭሮቭ ኣሚቱ። ኣስታት 23% ካብ ጠቕላላ ናይቲ ቻይና እትሽምቶ ነዳዲ ካብ ሩስያ ምዃኑ እዩ ዝጥቀስ። ብዘይካዚ ሩስያን ቻይናን ካብ ዘካየድኦ ጠቕላላ ንግዳዊ ምልውዋጥ እቲ ኣስታት 40% ኣብ ጽላት ነዳዲ ከም ዝምርኮስ ጸብጻባት የረድኡ። ሩስያ ናብ ቀንዲ መሻርኽታ ዝኾና ቻይናን ህንድን እትገብሮ ሰደድ ነዳድን ባህርያዊ ጋዝን ብፍላይ ኣብ ዞባ ማእከላይ ምብራቕ ድሕሪ ዝተኸስተ ጸጥታውን ወታደራውን ቅልውላው ከም ዝወሰኸ ይሕበር። ኢጣልያ ንልዕሊ 20 ዓመታት ምስ እስራኤል ንጸንሓ ወታደራዊ ስምምዕ ከም ዝሰረዘቶ ብወግዒ ኣፍሊጣ። እቲ ስጉምቲ ነቲ እስራኤል ኣብ ሊባኖስ ተካይዶ ዘላ ንኣህጉራዊ ሕጊ ዝጥሕስ ወታደራዊ ወፍሪ ብምቅዋም ከም እተወስደ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ሓቢራ። ቀዳመይቲ ሚኒስተር ሜሎኒ ኣብ ዝሃበቶ መግለጺ፣ መንግስቲ ኢጣልያ ምስ ህሉው ኩነታት ማእከላይ ምብራቕ ብምትሕሓዝ ንመስርሕ ምሕዳስቲ ብ13 ሚያዝያ ዘብቅዐ ወታደራዊ ስምምዕ ደው ክብል ከም ዝወሰነ ኣፍሊጣ። እቲ ኣብ 2003 ዝተኸተመን ኣብ 2005 ዝጸደቐን ስምምዕ ኣብ ነፍሲ ወከፍ 5 ዓመት ዝሕደስ ኮይኑ፣ ወታደራዊ ስልጠና፣ ምርምርን ምምዕባልን ቴክኖሎጂ፣ ምስግጋር ወታደራዊ ናውትን ምልውዋጥ ስለያዊ ሓበሬታን ከም ዘጠቓልል ይሕበር። መንግስቲ ኢጣልያ ኣብ ዝሓለፈ ንኣምባሳደር እስራኤል ብምጽዋዕ፣ ብዛዕባ እቲ ብሰራዊት እስራኤል ኣብ ደቡባዊ ክፋል ሊባኖስ ኣብ ልዕሊ ዓቃብ ሰላም ሰራዊት ውድብ ሕቡራት ሃገራት ዝተፈጸመ ናይ መጠንቀቕታ ተኹሲ ወግዓዊ ተቓውሞ ከም ዘስምዐ ዝፍለጥ እዩ። ኢጣልያ ኣብ ጥቅምቲ 2024 እውን ናብ እስራኤል እተካይዶ ሰደድ ኣጽዋር ደው ክተብሎ ከም ዝወሰነት ዝዝከር እዩ። ይኹን እምበር፣ መንግስቲ እስራኤል እቲ ወታደራዊ ስምምዕ ሓበራዊ ናይ ምርድዳእ መዘክር ጥራይ ከም ዝነበረን ኣብ ጸጥታ ሃገሩ ዘምጽኦ ለውጢ ከም ዘይህሉን ብምሕባር፣ ነቲ ብኢጣልያ ዝተወስደ ውሳኔ ኮኒንዎ። ኣህጉራዊ ማዕከን ገንዘብ ንመጠን ዕቤት ቁጠባ ዓለም ኣብ 2026 ካብቲ ኣቐዲሙ ዝገመቶ ብ0.2% ኣጉዲልዎ። ቁጠባ ዓለም ኣብዚ ዓመት እዚ ብ3.1% ክዓቢ ከም ዝኽእል እዩ እቲ ኣህጉራዊ ውድብ ደጊሙ ኣሚቱ ዘሎ። እቲ ማዕከን ቁጠባ ዓለም 3.3% ክዓቢ ከም ዝኽእል ኣብ ዝሓለፈ ወርሒ ጥሪ ግምታቱ ምሃቡ ዝዝከር እዩ። ኣብ ማእከላይ ምብራቕ ተፈጢሩ ዘሎ ግጭትን ምስኡ ተተሓሒዙ ዝመጸ ናህሪ ዋጋታት ነዳድን ጠንቂ ናይቲ ምጉዳል ከም ዝኾነ ዝገለጸ ኣህጉራዊ ማዕከን ገንዘብ፣ እቲ ግጭት ምስ ዝቕጽል ዕቤት ቁጠባ ዓለም ናብ 2.5% ክወርድ ከም ዝኽእል ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ቁጠባ ዓለም ኣብ 2027 እውን ብ3.2% ክዓቢ ተኽእሎ ከም ዘሎ እቲ ትካል ግምታቱ ሂቡ ኣሎ። ኣብ 2025 ጃምላ ዓለማዊ እቶት ብ2.8% ከም ዝዓበየ ጸብጻባት ኣህጉራዊ ማዕከን ገንዘብን ባንኪ ዓለምን ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ዝተፈላለዩ ሚኒስትራት ግብጺ ኣብ ምድንፋዕ ሽርክነታዊ ምትሕግጋዝ ተዘራሪቡ። ኣብ ፕሮጀክት ሕርሻ ከርከበት ልምዓት ማንጉስ ጽቡቕ ምህርቲ ክሕፈሶ ከም ዝጀመረ ተገሊጹ። ኣብ ኣለቡ ተደኲኑ ዝርከብ ዝሑል መኽዘን ኣብ ምዕቃብ ሕርሻዊ ፍርያት ልዑል ኣስተዋጽኦ ይገብር ኣሎ። ኣሜሪካ 10,000 ተወሰኽቲ ወታደራት ናብ ዞባ ማእከላይ ምብራቕ ከም እትልእኽ ገሊጻ። ጀርመንን ዩክሬንን ኣብ ወታደራውን ጸጥታውን ምትሕግጋዝ ዘተኮረ ስምምዕ ተፈራሪመን። ኣሜሪካ ኣብ ባሕሪ ካሪብያን ተካይዶ ንዘላ ወታደራዊ ስርሒት ከም እተስፍሖ ኣፍሊጣ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም፣ ብወገነይ ግን ብሩኽ ምሸት።